ምን ነው ወር ኮሎኔል? ሁሉም ነገር ተደምሮ ምርጫ አብኝ ዚያቱ ዞን መደባለውም ተላኩኝ። ከምዚ አይነት አካይደ አይጥቆምኝ። ከምዚ አይነት ስራ ሰሪየም አይፈልጥኝ። ባህደ ጊዜ ክልተ ሰለስተ አይቆጥርም። ናይ ቦምም ፍንዳታም አይጎብኝ። ዝሆነ ስራ ይካይድለው ማለት ግን እንታይ አይነት ስራ እዚዝ ገብሮ ዘለው መሸፈን ኩኮን ዝክል ቲዮሪ ነህና ዘይበጻናይ ሀደ አቢ ስራ ይሰራ። ሲና በልኩ ወንዴ መላእክት ለሚነዝረው ሆኩ ሀደንሲ በጃሃት ኩማይ ተተሩ ዝደለሁ መከብሪ አጅሱ ዲርና ሀምራላ ዳ መኸኒና ማለት እሺ ረባኩ ምስቷ እሺ ለፍ ደምሱት ወይ እዚ ፍትካ ዘሎ ፍትሬ ዘላ ንሱ ሒዝ ዘሎ ብረት ልካ ወደስ ወደቃ ነሐዘ ትረ በጃሃት በጃሃት ኩማይ ተተሩ ወጃ ስትራክ ሞን ገብ በቅዱስ ገብርኤል ላይ ተጥቶ ተጣሳድብል ሱይ ካፈል ወይኒ ስማ ላፍትካ ገንዘብ ሐሳብን ከይና አው ሐዘድ ሌና ገንዘብ ትበና ያ ረቁልፍ መሳየነ ቁልፍ መሳየነ ወዳት ፎቶ ዲሃ አረ ህይወቴ አልፈልም ወዳት ፎቶ ተሆንካ እትሞፍታ 50 ሺህ በናት ያቶምጾ በቃ ክርስቲያን ደሪኩ ሱባል ልብሱስ ዘራባይ ተብሳይ አልማዝ ገዛው ዳተ ፈረ አልማዝ ቦቱ ቦ ለአንድ አንተ ረዲካሉ እጀፈት እጀፈት ሰማይ አላህ ዘን ብለካ ተዘጌርካ ናኸን ወጣን ካይረቁ ተባከቱ በቻፈትኩ ከተም ሶትና ገዛ ካለው ሰበት አውጥቷል ሰበቻፈትኩ አዲው ምረጥ ሰማህ ለኸዳ ከተም ሶትና ቦምባ ዘሐሪ ተመስሎ ማውስ ተንቸልካለው ሰበት አውጥቷል አዲው ምረጥ ብለካል በቻፈትኩ ስማ በቻፈትኩ እና አብዱ ሌት ናዘርክ ፈና ወራ ሐድ ኸምሴ ይጥፋል እቱ መፍትሕ አብ ያለው አረ በቻፈትኩ መፍትሕ መሳየለን እንበለ ዘረባለስ ናብ ሰበይት ሓደ ወይካ ኣረዳ ደውል እሺ ሃሎ አልማዚ ቤት ገባሽኒ ኣይ ደናኒ ክልተ ሰባት ቦምባ ዘሪ ስዘድ ክፀኒ መፅኦም ሁሎም እሺ አይ ደናኒ አልማዝ ዘሪካሩ እሺ ዘተሩ ከብ ዘው ሰባት ክሳር ዘክና ወዲና ነው ጻፍ ከዛሃችሁ ነው እዚ አጥያ ሀ አብሪ ስንት ያላ ሰበከስ እዚ ዲያት ወሽ ለ በጭ ማክማ ተውተ ለ
በጣም ቆንጆ ይሄ። እባክሽ ቁጭ ብለን ከነእለለ ቁጥር ቴሌፎን ከተብኝ። ታይኮ ቴሌፎን ይብለኝ። ተለኩም ግን ሀምና አንደውለኩ። ምንም ችግር የለም የኔ ልስጥሽ። ሮም ሳፕቲም ካ ያመስ ለንታይዝ ሁሉ ገንዘብ እዚ ገንዘብ አይኮነ ወረቀት ደነገጥክ መሰለኝ ዳሃኒ አይተንከጥ እዚ አቢ ባንክ ወንብሌታት እና ሰረቀ ነው እዚ አቢ ባንክ አዎ እኛ ያያለን አይታሰብ ሻምበል ዳራከብ ጋብዘካ
ስን ገልጠልጠም እዚ ክንዚ ኣክል ገንዘብ ወሰድ እዩ ከማ ይወልዳ ከመይ ከምቲኹም ዚ ሓሳብ ዚ ነቲ ናይ ባንክ ማናጀር ዳርሽን መኾኑ በዓል ፈልጥ ካልእ ንዓት ይጥና ኣሎ ኮረኔል ረዳ ረኪበኝ የረ እንታይ ዳ ይልከ ብዛረቦ ይፈልጥኒ ጨርቁ ደር ንዓራ ውሽጢ ባንኪ ከለና እዚ ገንዘብ ካብ ፍንጫ ወሲዶም እታ ፍንጫኻን ቋዓይ ወሰዱልካ ዘይትብሎ ነበር ትፈልጥ ወላት ኣምላኽ ሓጊዝና እምበር ኩሉ መድባትና ኮይኑ ፈሊጦሞ ነይሮም ተባህርያም ንዓኹም ዘይሓገዘት ንመንግ ትሓገዝ ኣመም ጉዕላልና እንታይ ይብለኒ እዚኣቶም ዚ ኣብ ጎንና ኮይኖም ክሰርሑ ነይርዎም ዋላ ፀላእትና ኮኑ በቲ ዘለዎም ጅግንነትን ተወፋይነትን ናይ ብሓቂ ዘኽብሮም ኢልኒ እጅኻ ናይ ረዳ ደቂ መፅናዕቲ ንደል ኣለና ሕጂ ንኮንሬ ረዳ ሙሉጌታን ጌትነትን ብሓንሳ ክንካርጀሎም ንኽእል መገድ ትረኪብና ኣለ ፅቡቅ ግን ዓበይ ጌትነት መኻዱ ስለ ዝኾነ ናይዚ ኩሉ ፅቡቅ ዝገበሮ ኣብ ገዝኡ ግብጃ ክግበር ሓሲቡሉ ስለዚ ብኣ ክንካርጆም ኢና ግን ቁርብ ክብላይ ትብልና ታ ከባድ እያ ግን ኣማራፂ ይብልና ነዞም ሰለስተ ክንረኽቦም ትኮይልና ኣብ ኣጥራ እያ ካልእ እዋን ምስማዓት ሓለውቶም ወላሓንቲ ክንገብሮም ናይ ንኽእል ኢና ከም ሓሳብ ፅብቕት እኒአ ግን እታ ቦታ ብከመይ ተታሒዘላ ደቂ መፅናዕቲ ክተገይርላ ወ ዘድልየና ሙሉእ መፅናዕቲ ጌርና ኣላ ኢና ወላቲ ምድለዋት ኮ ተፃፊፉ እዩ ቢንጎ እንዳሕረ ፀሒብካ ይኣሞ ፀገም የለን ባዕልያቶ ግባ ታድያ ስጓር ቁርኒ ምን ነው ሓደ ናይ ሻምበል ማዕርግ ዘለዎ ወታደራዊ መታወቂያ ሒዙ ካብቲ ባንኪ ሓደ ሳንጣ ሙሉ ገንዘብ ሒዙ ክወፅእ እቶም ኣብኡ ዘለዉ ሃለዋ መረጃ ሂቦምና ሻምበል ኢልካ ሓንሳብን ንመጨረሻን ካኣተካይ መን ይንሱ ሻምበለየ ነ ማይ ጋድ
ሽ መጠጡ ሰሌዱ በግስ አሰንሰለት አሞቱ ሻቢያ ኢንፎርሜሽን ረክብናል። በኔ አድንፋስ መገድ ደሞ ወጥ መድገር ማለት ነው። ያት ያባል ናድ ሰይድ ያለው ስድራክትሪ መጻፍ ማየኔ ወላላ እንታ አባጀ ብርቱካን አባጀ ብርቱካን አመለይ ኮይንኒ ምዝፈታ ያሰበይት ዲያሆ ምትገብ አይ እንደሱ ሳይሆን ዝምበል በጃ ወንድ ከምት ግረጥራክ በፍቅር ምና ሞታ አፍቀረ ምንዴ ይዛረ ናይት ክብላ አገር ሴቶች ቆሞ አይነት ወንድ አይፈቱ
ممكن اخنا كايدو زعننا سرحتات ولكو نحنا سرحتات تحلونا ابتعوت العلواج يجحزنا الوزنا نحنا ندرق سعرنا يترايزي كونا ابكينا اينا زد ما سلمريتنا نسبنا سلتعالسنا وزعو كل قزية ينوح حزر عواتي نحنا دم عواتنا اتنا مخانو سلتفلتنا زرقا قزنا نحنا نعوات زلنا كم نعوات دم عربوزي تصوب بصوتنا أفقرنا نهيوتنا دراي زيكونا أسرحنا ون هاقواف قرفلنا هاقواف قلنا مالت كابتخون قورا نقل تعانا قيفنا مالتا يكونا مغنياتو حدا ناكل تسلا زعمنا حجون تعزاز فمن قدهم قصوا لينا قالنا كثما ودابين مسرحنا زغيدنا كم هم فيليتنا زرقاح نسيتات أبشرتوز وقعلبو تاتات مكففال جاسوسات بعتهم كتتال يس نهنام هنا نفدي هذا هو مبدي بني أدن فاس ما قد تهابيك كريد تقاتل أسو بيش هذا وانا نقول بوزي دوكومنت تتاهيزوه أوت ناتنا أما جرشا بلان ناسر نيوان بدي تاتسرا هبكي بيجي أجمو إلي وكي ولي برمتي كما يتحبس كم دلائكم ستي دهار سلبرشي ناكم كتلي نيد مولي أسرار حنك نجمرين أسرار حنا دما كم تقدم حجي صوتي ما سمعت غيرنا نكايدون نبرنا كم يخون زلو جو كل هنا هلو هو سمعك اللي خوطل ها؟ تحيث ولا لغا؟ على عارف تردي كم لا عندي ها؟ هدي خاخونك؟ انت هدي خاخونك عن قرن نابو؟ هل عندي هذا بوزوز ذلك عني؟
ذات مال زغنفت سميك يا ريام او سميك قد من بغالو بنصور تفلق كون غير لا هذا حتى عرفت سميك ميداو زنا قدو قلبي انتي عم كتلو من دو غيودي من مهم سير باغزكم تزخف غنا تسند اتاتي جيتنتن جيتان مات يلا ግንግሳብ ኩንዱ አደረገኛዲ አትገዛር ባዳንከራ እስከበር ዘላ ለታ ነይ ተሰነድ ኩርስ ፎቶ ከባዲስ አበባ ሞቱ አዚዞ ሞሎ ታይቱላላ ታኩድ ነይ ተሰነድ እንተዳ ተፈቲሃ ወማ አውሽቱ አብ ሐብሪታን ተሏ ኸይም ኩሉ ነገር አብ ሐደገኛ ሁኔታት ከም ዘሎ ፍለቲሃ ታይዳ ገብሪያ تسحش نسختكم دريهم تفولتو تراي سخات غلط يفكا حبروا ميغا كل نغراتك بحرقني عمتاتكم زلو فلو اسكي بوغن كاخ انت قبر تغل تسرح لا تفولت ديهم ولا حتى قبر هيك انا شامبليني نحن يرتو زخون قل قل نغر كبر مفتل نير زخونا نزيح بلا كان لي خمس رحت تبي له مزيان زخونا حدش حبريتها تلوها كبرك انت عينت ملكتيزي رايه ወንበዴዎች ዝቆም ልኮድ ለመሆኑ ዝቆት ካቢንስ ከወንበዴ ተተሃዘ ሄጅ ክትፈትወት ወልዲሁ ትንሽ ግዜ ተሄድኩምኒ
نزي كود زفوتو عبالات عبزي كنمزا زي كمزا عينت كود هذا هذا جزي نموتو عشقاري ناتاتنا اكسبورتوج كيفوتو ويكولي مكنياتو نزي زي صحابن اتزكو بولو سبن ترايم فوتو زكود ناتنا اكسبورتوج كن كفوتو ويكولي ديو كفوتو نيكولي تزيبت يوم مغن عيني تقرو مين مكنياتو نزي كود زي صحابن هاي الاكسبورتوج كون كن كابز الله هو هجيم تو زي كود زي ناقدن كتتاهو نمو داتا تسونا ازا ورقه تزي ايزو غاد كورنيل اتم نز كود زفوتو ابالات اديس ابا امزل كابز الله هو مجو هجي ازي كيز زي باكون هجي تليفون دوكا بز تركب ايروبولان انت قال هولي ناتاتم فلي ايروبولان انت اززل أمون نفس قدس واي مسؤول نبرة سنة ذات محيطنا الله تتعويتنا الله لفولات زغنو غيني جيب غلنا نحسب يا ولي ثاني ما نايتي حيزان عدل الله عسان ادات كوذر كو عود فتحو اي مسلن قن ملال بعد قلق ردو عزو خلان ادات كل غيل حدا عالكم همزيين سبات ما ادشها وريقه عم بمزكوت كفات هزغل باركم قبر الله نقفت عاهم زلونا يا مسلم هنا البات فتحنا أجن زي ما سخنا تات حدا كان يهون ما تقلت يكون قلبه وحدي وغير غيري ولا خلاص بس هو انت حق زلنا خل هذه قيت النتم بقيت عن سلزقاته ولا حدا نقدر زي البر نقريه بس كيف قاعد تفكرني أبصار عن تيجي كم كم سر لغل بزعل هذا قطعي نصحة جن عن هاي تري كاني بأخذكم يوم رأنا أنت كي نرجع نوم ما نقدر بروح تغل نمر وجهي تعب جن زبدي وبخال نجرات تتبرد أي نايت ممكن حتى نياري مزيلك يترف كم زرقي وزي ولا حتى نجاز زرقي وزي ولا نفكر زبع دلو أما بمن قد كان ريل بمن قد دخل انتهى قبر قال كورنيل درجة هلا ولا تزعس سيز مثل بيجت الناس الملقيه تام فوتوا يكونن السبزي مستن سبيت من ترى حجم أبي تاين تايني يوم زول زلو سلزي كم استمع قوات سنسن تاوى بقول جدا عيد التكاي ترفني بودو هم يقول لهم نتات داش اللي حاسس انها تغيد الله بل النمبر هم اللي جيتها بس مرة خفت إلو بس رحنا وانا يا مسلم هم اللي جيتها انت حيزو انت سرح بس رحنا حدا قنعي شلس تقالات يفكم قرنا قرم هازو فردي اكالو نسخة عن تغاخف تكاد رأيغا يخونا تحت تغاد عدل لما نقد دخان مرقيتا كنت أمنا ولا تغل كنا تحت فتش أخي تايدا
ዝገበረ ክትመስሊ እንታይ ከዘይ ይኸብዳል እንታይ ክንፃልኩም ኣበዮለት ኣብ ክማየር ክዘባለ ኣታልና ባ ስኽትሕሽ ኢለ ተመፃኹ ዝገደደ ዘይኮን ኮይኑ ንበራተወላት ኣነ ኩ ስራሕ ዝክገድፎ እዩ ነይሩ مسرح هيوتي برغتي مساكن زوم من سيات كابز قرصوس قزي تفتير انتهي قبر እንታይ ንግበር እዛ ሰነድ ካብ ቤት ፅሕፈት ብኸመይ ከነውፃእ ንኽእል ክንዝታ ክፍላይ ከፈል ከነውፃ ኢና ኣድላይና ኣገዳሲ ተኮይኑ ንውቅጥ ንከፍት ኢና እዛ ኮድ ክትፍታሕ ትኽእል እያ ዝኾነ ሰብ ክፈት ኣይክእል ኣይፍለጥን ግን ዝለዓለ ክኢላ ምፅኦም ሞካ ብዛዕባና እናተሓሳስባና ናፍልቶ ዘለዎ ግን ምናልባት ምናልባት ኣይትበለኒ ርግፀኛ ኹንካ ዘርብኒ ኣነ ከም ዘለካ ኮትራዚ ኮይኑ ናይ ብሓቂ ክድያ ከምዛ ዝብለካ ንሳትን ዘይጥቀማሉ ስለምንታይ ንሕና መስዋዕት ንኽፍል ምናልባት ተፈትሕዎ ኸ ርግፀኛ ዘይኮንካሉ ኣይዛረበሉ ንሕና ብእንተታት ንኸይድ ኣይኮንና ምናልባት ዝበሃል ኣብዚ ናይ ውድብና መፅሓፍ ኣይሰርሕን ቁሱን ትሓቂ ንገረኒ እዘን ፀሓፍካይን ኮዳት ክፍታሕ ኽላ ድዩ እንታሊንጎ ክፈትሖ ድኽእሉ ግን ኣይመስለኒ ተወዲ أي مسلني إذ كاي زاربني وزعبا زاقود داي كابزين لعلي تري زاربنا اللحيش كالي زعطة الناس راح أصل لزلو بون ما يأت نو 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 لينغو معنا خاص معنا نزاقود دايك أدامنا تكن بلا هنك لالنا إذا سند نبرت ودنا نبرتنا خار يتسال أخت أني حيبولو برقت إذا سند زبخن دايما سوعة تزمات السندي ብዝኾነ ይኹን መለክዕ ከዓ ብትሕቲኢና ከዓ ትኽእል ኣሎ ነዚ ዝኽፈል መስዋእት ሓላል ኣነ ርግፀኛ እየ በዚ ረሲኖሞ ደሎ ካንዳ ሸይጣን ኣትዮም ንዝኩር ዝፈትሕ ሰብ ክረኽብላ እዮም እማ ኣነ ክኹም እየ ዝብል ደለኹ ንሳቶም ዝኾነ ይኹን ነገር ካይገበሩ ከለዉ ኩሉ ውራይና ገዲፍና ብዛዕባ እዛ ጉዳይ እዚኣ ፀቂድና ንስራሕ እየ ዝብል ደሎ ሓቁሎ እዛ ሰነት ዝኾነ ነገር ከተምፀልና ኢልንጎ ኣነ ኮ ርእሰይ ከም ቀደም እዩ ዘሎ ግን ንስኹም ዝያዳ ኣተኩሮ ሃብሃብኩማ ወይኒ እዛ ጉዳይ ምፅራይ ኩላ ናበቂያ ኩላ ሓላፍነት ድማ ናትክ ራይ ዝከኣለና ሓበሬታ ካብ ጌትነት ክበካ ክፍትኒ ወይኒ ክፍትኒ እዩ ትበሊ ኩላ መፍትሒ ኣብ ኢድገትነት ስለ ዘላ ብዝተኸኣለ ንመጠን ከምፀ የበሊ ራይ በሉ ዝያዳ ኣትኩሮ ሂብና ንስራሕ ኣላ ዘለና ዓቕሚ ኣዋፊርና ኣብዝ ሓፀረ ግዜ እዛ ሰነ እዚኣ ኣብ ኢድና ተኣትወሉ ትኽእል መንገዲ ርኸቡ ኢኹም እቲ ዝዓበ ዕማም ግን ብኣኺዩ ክትግበር ስለዚ ከም ናይ ኩሉ ግዜ ኣሰራርሕና ጥንቅቕልኪ ስራሕ ክሳላስሊ ጌትነት ተጠንቀቕሉ ዝኾነ ስጉም ኺ ክትርጥረክ ይብሉ Thank you.
እዚህ ጥሪ አብዮት ስሙ ተክሊት ይባል ነው። የአመታት ወይ ጊዜ ክንካታቶ ለጸኔ ነው። አባዲስ አበባ ነው ወንበዴ ታታላፊ መሳበስመራ ዘለው ጸራ ቤት ቀጻሊ ከመዝራ ተብን ስተጭበት ሀበሬታ አለን ከንድናት ውስጥ ያዛባ ሰባት ስቴፋላ ለሰባት የረ ሰባት ወድቦ አንጻርና ከመዝባቡን ምግባሪ ነዚህን ምግባር ደግሞ ስቴፋላ ለአይነት ብረትም ጸራ ቤትን ህዝብን ጽፋት ከባስመራና አባዲስ አበባ እንዳምጽ ናበዝብ ይብትን ሽብር ደግሞ ይፈጠር ነዝብረትን ጽፈን ማለት የፋምፍሌት ከበስመራና አባዲስ አበባ በስተፋላ ላይ ነገዲ የቶ ናይዝ ደግሞ ስተጭበት ሀበሬታ እንስተታዘን ብረትን አለና ሻለቀ በጣም ጽቡ ስራው ዘይቁ ነዚ ቴክሊት ባህሰብ ክንዞን ተዳ ኪልና ሁሉ ነገር ሰላም ከኮውሊ ማለት ጓድ ሚኒስተር እዚያ ናይ እንደልዮ ዘለና ተክሊት ስል ይሁን ባስ ቾኳይ በስተረከው አውሮፕላን ስለዶ ወይም በወጣ ደራው ፕሌን ላካቸው። እሺ እሺ አመሰግናለሁ። አታ ፈራን ታይገርካ ለምሸት ጋትሪ ካሎት ነዝኮድ ክፎቱና ዝኩሉ ሰባት አብዚያ አከባቢ ክረክብ አይልከል ብዙሃት አለው በርጓድ ኮርኔ ግን እዛ አይነት ኮድ ክልተ ሰብ ተራዲዮም ዝሰርሆይ ካለ ሰብን ክፎቶ የሸግሪ ኮድ ኮድ አይኩን ኮድ ኮድ ይጓድ ኮርኔ ግን ከምቲያ ቀዲመ ዝነገርኩ ሀደ ሀደ ጊዜ ንሳ ቶንትራይዝ ፎቶ ኮድ ይሰርሃል ወይም ግልተ ሰተራዲዮም ማንም ሰብ ክፎቶ ዘይክል ኮድ ይሰሩ ወላቶም አባላቶም ንክርዱ አጸጋሚ እኔ አዲስ አበባ ምሁን አካሊ ክፍለ ሀገራት እድሜ ሙሉ ሰሪያለሁ ግን ከምናይ ዚያቶም ኢንተለጀንስ አይጨማላቅ በጣም ስማርት በርግጥ ባልኮረኝ አብዚን ዘሐለፋ ወዳት ማልታት የሮምና ዘሎ ወዳለች በጣም ስፈር
እዚ ምን ይባክ ናይ ተክሊት ሲሊ ዲዩ እርግጠኛ ይካ ህጁን ላይ ካለው እርግጠኛ ይካ ብርግጽ እዚ ሪፖርት ምን አትዩ ስተጨበጠ እንዲያውም ተክሊት ናይ እንታይን ኮም ኳን ትፈልጥ እንዲካ ብርግጽ ጓድ ሚኒስተር ተክሊት ሰባይ መቤት ጓልኩም ኳን ይፈልጥ ስለዚህ ኮነ ድማ ምሳኩም ምዝራብ ናይ ቀዳማይ ጸላይ እናት አገሩ ዘድሚ ተክሊት ደግሞ ናይ እናት አገሩ ጡብ ነካሽ ጥራይ ዘይኮነ ናይውን አብዙ ውስጥ ቤት ሰበያትዩ ንጓሌ ህማቅ ስለዝገበረን ስለዝበደላን ልክ ከምቶም አዳራርትም ጸራ ቤትም ተታይዙ ተመርሚሩ ፍርድ ቀረብ ህጅም ተክሊት አስመራ ከም ዘሎ አረጋግጽናል ብዛቡ ብዙ ችግር የለም ጌትነትም ውልጌታን አስመራ ስለዘሎ ህጅ ደው ይለክረኩሞ ባይ ዘ ወይ ይህ ህጅ ከምዚ አይነት ሪፖርት እንደረከብካ urgent le mesika nay habreni ishi god minister ዳም ከታል ከመይ ተኸደልኩም አላ በኹሉ ዝገበርና ያመዝናቲ ከባድ ክትግበር አይትኸል አነሲ ንምንታይ ይረዳ ክንጸል ዝድለ ዘሎ እዚ ሰብ ተሪኻይ ስንዓና ዝስጋ ኣይኮነን ርዳ ደይ ትቐንፀለ ዳ ኣመመን ክቐንፀል መንዑ ንድሕር ቀንፂልና ያኮ ካብኡ ዝገደለ ሰብ ይክመፀና ሓደ ሓደ ግዜ ዕላማኻ ንምዕዋት እትወስዶም ስጉምታት ኣሎ ንክምበዓል ረዳ ድላዮም ክንዕንድሩ ኣይክንገድፎም ዲና ናይ ሰብ ዝገበን ጸብጺብካ ኸማን ዝውዳእ ኣይኮነ ነውዓሎም ንሱን ሃይሎም ኮይኖም ምስ ረሸንዎ ካብ በዓልቲ ቤቱ ኸይዶም ከነውፅኦ ኢና ኢሎም ኣሽሓት ገንዘብ ወሲዶም ንመሓሪ ከነውፅኦ ኢና ኢሎም ኣሽሓት ግቦ ወሲዶም ኣውፅኦሞ ኸብኮዩ ካይሕስወልና ኢሎም ከዓ ካብ ገዝኡ ወሲዶም ኣብ ጽርግያ ረሽኖም ደርብዮም ገዲፎም ንሰመረ በዓልቲ ቤቱ ረዳ ስለ ዝፈትዋ ንሰመረ ኸነውፅኦ ኢና ኢሎም ገንዘብ በሊዖም ኣብ ነብሳ ተጻዊቶም ኮዮም ገዲፎም ናይ ዝበደል ጸብጺብካ ይውዳእኒ ዝኾነ ምህዝና ክነጥፎ ጥራይ ዘለኒ ኣነ እንታይ መልኩ መሲልኩ ነዚኣ ወላ ጥራይ ከተግብራ ዝኽእል ሓቀኻ ኣለዋ ኣብ ገዝኡ ዝኾነ መደብ የዳሉ ንስኹም ድማ ተዓቢኢኹም ፀኒኹም ትዕወትሉ ኩላ እታ ስድራ ክትልከም ንዖም ዘይትልኩም ንሜላ ሓንፅፁ እንታይ መስለካ ሊንጎ ከም ሓሳብ ፅብቕት እያ እዎ ግን ናይታ ስድራ ናብቲ ከባቢ ዘሎ ህዝቢ ክንሓስብ ኣለና ብዝኾነ እታ መደብ ከይከፈልኩምን ከይፈሸለልኩም ትኽደሉ መንገዲ እንተላ ሓሰብሉ እዚ ድበኩም ዘሎ ኹናት የርእቶ እዩ ረዳ ግና በዝኾነ በቲ ቅንፀል ጥራይ ኣይደሎ እንታይ ተተግብር እያ ከም ትፈትውዮን ተፍቅርዮን ይፈልጥ
ግን እዚህ ጊሮ ወደሎ ክህደት በሀገር ደረጃ ይቅርታ ዝግበሩ አይኮንም። እዚ ልፍጣም ቲቪ ናይን ጓላይን ተጫወትሉ እዚህ ንፍጣም ትግሬ እዚ ኩሉ ዓመታት ናይ ውሸት ህይወት ይዝ ነበር ነይሩ። ሕጂ ኣበይ ዘሎ ኣብ ኣስመራ ድዩ ተታሒዙ? ኣይተታሓዘን ካብ ኣስመራ ንኣዲስ ኣበባ መፂኩም ዘሎ ሓበሬታ ኣለና። ከም ንደልዮም ስለ ዘይፈለጠ ሕጂ ክመፅ እዩ። ኣባዬ ኣነ ይፈት ወይ ተክሊተይን ኣይኣለመ እዩ። ነዝበድልና ዘሎ ይቅሬታ ክንገብረሉ ኣይንክእል ንዴና። ኣብደይ ነይሩ እንተዝከውን ኣነ ንሓንቲ ጓለይ ክብል ብዙ ነገራት ምስ ገበርኩልኪ ነይረ። ግን እዚ ኩሉ ካብ ቁፅፅርና ወፃኢ ኮይነ ዘው እንታይ እሞ ክንገብር ኢና ንኩላትና ተጫወትልና። እዚ ምንካ ያክል ኣማፀን ጓለይ ካሊት ተክሊት ተክሉ ክሄዱ ኣባዬ ነዚህማ ቅም ፅቡቁ ዘይፈልጥ ህፃን ወዲ ጓልካ ክትም ሓግዘኒ። ኣነ ንኣኪ ህይወተይ ክበክብ ከም ዝክእል ትፈልጢ። እዚ ግን ናይ ሃገር ድህነት ጉዳይ እንተተኸኢሉ ካብዚ ኣዲ ክወፀሉ ዝክእል መንገዲ ክርከብ ኣይከኣል ወላ ሃንቲ ክንገብር ኣይንክእልና። ብኡ ገይሩ ጠፊ ነይሩ ተትከው ግን ንኩላትና ዝሃሸ እዩ ነይሩ። ንዛ ጓል ዘለካ ርክብ ተጠንቀቁን። ከመይ ማለት ከ? እዞም ትግሬዎች ፍቅሪ ኣመትሓዝ ብጣዕሚ ሓደገኛታት እዩ። ምዛ ቆንጆ ፍቅር ተይዝኒ ናይ ኣዋጣኛ። ኣረ ብርቱካን ሰበይ ተሓዝ ወል ሁለቱም ቆንጆታት እየ። ኣንተ ሰውዬ ተው ተው ብያለሁ። እዚ ናይ ኒምሮድ እንታይ ኣዲሽ ሊዳልኒ ወል ሓንቲ የለ። ግን ምናልባት ምዛ ኣበርቲ ኢና ንሰርሑ ዘለና ስራ ሓደ ብሬክ ምርካብና ኣይተርፍ። ጌትነት ከመይ ወልካ? እንደምን ዋሉ ጓድ ሚኒስተር። ስማል መስተክሊት ተራኪብኩም ነርኩ? አዎ ትማል በሐንሳብ እራት በሊና ሎም አዲስ አበባ ከይ እዚ ኮነ ሀደ አይብ ጸገማ ጋጭ ማ ናይ ደሃን ዲ ምንም ደሃን ዝበሃል ነገር የለም። እዚ ኒምሮድ ይልና ንጭነቆሉ ዝነበርና አቤትና ናብኪ ማይናን ኩሉ ተሰዊርና ነይሩ። አይተረዳንን ጓድ ሚኒስተር። እዚ ቢኒምሮ ዘጨነቀና ዝነበረ ሰባይ ጓለይ ተክሊት ህጅም አይተረዳንን። እዚ እንታይ ዘጨነቀ ተክሊት ደንበኛ ወብ ንስዩም ደግሞ ቢኒምሮ እርግጠኛ ይሆን ናቱ ናይ ሰርቬላንስ ሪፖርት ብሙሉ ኣቢድና ያጫ ኩሉ ዘድልየና ረኪብና። ኦ ማይ ጋድ እዚ ኩሉ ዓመታት ይፃወተልና እዩ ነይሩ። ናይ ንጓለኝ ተጻውትልና ብዙ ኮነ እዚ ናይ ንምሮቱ ኣባዲስ ኣበባ ባላትና ክንህዞ ኢና ንስካትኩም ኣስመራ ምስ ተክሊት ዝኮነ ዝራከብ ሰብ ብምሉ ሓዞ ምናልባት ችግርናዊ ጉዳይ ኮ። እሺ ጓድ ሚኒስተር እመቤትስ ፈሊጣ ድያ ወይ ኩሉ ፈሊጣ
ሚስኪ ልባ ተሰይሩ ታይሞኩን ደብ ወዝኮን ስካቶ ቻንታ ተንኮ እሺ ጓር ሚኒስተር እሺ ኦ ማይ ጋድ ዳንዲያ እዝርጉም ትግሬን ኩላትና አይተጫውትል ማን ትግሬን ትርጉም ነይ ንምሮ ትዝኩረዱ እዚ ተክሊት ዝነገረካዶ አዎ እንዳድሽ ነገር ረክብኩ እንዴው it makes sense ናጠ ይመጥመት ተላከ ንሳይ ምን ያንሳ በርግጽ ምሱን ይምረድ ክልት ያም ያ ምን ይምሳቱ ተክሊትን ወይነን ምን ተክሊት ተክሊት አርክና ሰባይ ጓን ሚኒስተር ተክሊት ምሱን ይምራ ዝርጉም ትግሬ ንኩላት ናይ ተጫውትን በተለይ ደሞ ናይ ነዛ ወይኒ ናይ መጥመድ ይሰይድዎ እርግጠኛ ታዲሁ አው አዲስ አበባ ተፈልጊ ህጅን ሱዋብ ያል አዲስ አበባ ነው አው ኮዝ ወይ እቻ ወይን ትባልስ ሰናት ያላፍነት ከአድመት ከላሐዛ እቺና ማሐዛ ትርጉም ይወል ማለት ዝፈለጥና ያ ስለዚህ ይመስላ እናልባት ናብሊን ጎን አራ ደም ክትመርሃና ትከል እንዴ ልቡቅ ሐሳብ ዲው ግን ተጠንቀቀለ በጣም ያደገኛ ሐሳብ ያ እዝና ይምሮድ መደብ ከተካይድ ካካለ ናና መቅታል ዘጽግማማ አይመስልን ወይኔ ወዲ ዝርኩም ትግሬ እዝኩሉና ሻቢያ ምስጥር ይዝና ከዳይ ፈለጥና የነርን ታንክ ነና አብዚ ቀመ መምጻና በከመይ ተቀመልና በከመይ የጥፋና መዲው ወይ ዲው
Thank you.